ሰላም አምላኽ ምስ ኩልኹም ይኹን ምሕረት ኣብ ሃብተ ማርያም በሃል ሎሚ እውን ነቲ ዝጀመርናዮ ተኸታታሊ ትምህርቲ ብዛዕባ መሰረታዊ ትምህርቲ መጽሓፍ ቅዱስ ኣብቲ ሻብዓይ ትምህርቲ ብዛዕባ ጥምቀት በፂሕና ኣለና ካብኡ ብምቕጻል ኣብቲ ካልኣይ ክፋል ሎሚ ንሪኦ ሓሳብ ገለ ሕቶታት ብዛዕባ ጥምቀት ክኸውን እዩ ኣብ ዝሓለፈ ትርጉም ጥምቀት ንምንታይ ንጥማቕ ከምኡ ድማ መን ይጥማቕ ዝግብኦ ብዝብል ሓሳብ ርኢና ነርና ሎሚ እውን ካብኡ ቀፂልና ገለ ሕቶታት ብዛዕባ ጥምቀት ክንምልስ ክንፍትን ኢና ክትከታተሉ ብፍቕሪ ኣምላኽ ዕድመኩም ቅድሚ ናብቲ ትምህርቲ ምኸድና ሓፀር ጸሎት ክንጽልይ እግዚአብሔር አምላኽና ነመስግን ኣለና ስለዚ ጊዜ እዚ ተመስገን ስለዝሃብካና ዕድል ነመስግን ኣለና በዚ መገዲውን ብዙሓት ክብፅሑ ብቃልካ ክህነፁ ብመንፈስካ ትንከፉ ፍቃድካ ስለ ዝኾነ ነመስግን እዚ ሰምዕ ዘበለ ኩሉ ብመንፈስካ ይተንከፍ ልብን መንፈስን ትንከፍ ንስኻ ኢኻ ሎሚ ብመንፈስ ዝኾነ ለውጢ ክኸውን ንጽልይ ኣለና ብርሃን ኣብቲ ጸልማት በርህ ፍልጠትካ ድማ ብህዝብኻ ክፈስስ ብጎይታ ብኢየሱስ ንጽልይ ኣለና እግዚአብሔር አምላኽ በዚ ሰዓት እዚ ኣብ በቦትኡ ኮይኖም ዝሰምዑ ካባኻን ዝጽበዩ ዘበሉ ኩሎም ክትበጽሖም ብጎይታ ብኢየሱስ ንጽልይ ኣለና ነዚ ጊዜና ንመንፈስካ ሓሊፍና ንህብ بኢየሱስ ክርስቶስ ስም ንጽልይ አሜን ቆሎሴ ምዕራፍ 2 ቁጽሪ 12 ብጥምቀት ምስኡ ተቐበርኩም ብግብሪ እቲ ካብ ሙታት ዘተንስኦ እግዚአብሔር አምላኽ ድማ ምስኡ ኣተንስኣኩም ይብለና ብጎይታ ብኢየሱስ ክርስቶስ ምስ ኣመና ብጥምቀት ድማ ምስ ሞቱን ምስ ትንሳኤውን ሕብረት ከም ንገብር ይቃል አምላኽ ዝነግረና ናይ ጥምቀት ትርጉሙ ምስ ሞት ክርስቶስን ምስ ትንሳኤ ክርስቶስን ምሕባር እዩ ከምቲ በአፍና ዝተኣመናዮ ከምቲ ብልብና ዝተኣመናዮ ከምኡ ብግብሪ ድማ ብናይ ጥምቀት ስርዓት ነቲ ናይ ሞቱን ናይ ትንሳኤውን ምልክት ዝኸውን ኣብ ማይ ብምእታውን ካብ ማይ ብምውፃእን ነዚ ናይ ወንጌል ብስራት ንእውጀሉ መገዲ እዩ ስለዚ ዝጥማቕ ሰብ ሞትን ትንሳኤን ክርስቶስ እዩ ዝእውጅ ዘሎ ብካልእ ኣበሃህላ ወንጌል ክርስቶስ እዩ ዝእውጅ ዘሎ ስለዚ ጥምቀት ናይቲ ናይ ክርስቶስ ወንጌል መግለጺ እዩ ናይ ሞቱን ናይ ትንሳኤውን መግለጺ እዩ ምስኡ ሕብረት ከም ዘለና ንገልጸሉ መገዲ እዩ ብእምነት ንገብሮ ድማ ምስ መስቀሉ ነቲ ኣብ መስቀል ዝተወድአ ስራሕ ከምኡ ድማ ምስ ትንሳኤኡ ኣብቲ ንሞት ሲዒሩ ዝተንስኣሉ ሓይሊ ምስኡ ሕብረት ንገብር ከም ዘለና ንገልጸሉ መገዲ እዩ ንሓጢኣት ሞይትና ንጽድቂ ክርስቶስ ክነብር ከም ዝተንስኣና ንገልጸሉ መገዲ እዩ ስለዚ ጥምቀት ዝገብር ኩሉ ምስ ሞትን ምስ ትንሳኤን ክርስቶስ ሕብረት ከም ዘለዎ ነቲ ናይ ቀደም መንነቱ ክሒዱ ነቲ ሓድሽ ብክርስቶስ ዝተጀመረ ህይወት ክስዕብ ከም ዝወሰነ ዝገልጸሉ መገዲ እዩ ስለዚ ነዚ ብምግባር ምስ ሞትን ትንሳኤን ክርስቶስ ሕብረት ክንገብር ቃል ኣምላኽ ናብዚ ይዕድመና